حكاية عيني تقرين الزخدو بزوحي وزمخني لما زاي تصبي ارقوا حيوت من قدي حموت خي زرق قطع بالله خبدي وشتاوي تسقاغا نحكا بلا برو ترقيد كي زعر الرعب كوامو برو كوامو برو كلو يبتصاحيو سني تتنغيسو بتسمع تخلعو رأي تتحديسو سلام كبرات تخاتلتي يار إلكتريك كما يتخونو سلام كتلو نايوترو تمتايو مبارلنا معانتي كابت زحالفة أزياء خنكسرينا بوطن حالة أبز حالفة بوطن بادو رئينا نيرنا ويدما مقد بادو أجدما مقد حالة ويدما وطن حالة كن رئينا مجمر تاقن أزياء نايز حالفة زنبرت ننسا خمزلاتا أزياء ترايكن كيرينا مالتي أزياء النبرت اللوانا مجمر تازياء خن علين لحد ما لتحانتي خنكسرينا مالتي كنترول نقبرا እሺ ከም ዛሬ ዘለና እዚያ ጥራይና ንغيራ ማለት ነው ማለት እዚያ غيرنا መገዲ ሓደ ወይ ድማ ውጥን ሓደ ክንቅጽላይና ማለት እዩ እሺ ኣብዚያ ክንረዳና هل ኢለን ከጽሕፈለኒ እሺ ከም ዝርያን ዘለና ህለን ኣለዋና እዚያ ህላትና ለማለት እዩ እጂ እቲ ቀንደኹም ፈልጦ ዘለና እንታይ እዩ ህን ለን መገዲ ሓደ ማለት እዩ በትግርኛ ጽቡቅ ጌርና ውጥን ሓደ እንተበልና ይውን ጽቡቅ ነገር እዩ ማለት እዩ ውጥን ሓደ ማለት ንኽልተ ኣምፑል ከመይ ጌርካ ካብ ሓንቲ ቦታ ኾንካ ተብረን ማለት እዩ እዚያ ክንቀይራይና ብኻልእ ክንትካይና ማለት እዩ እቲ ዝነበረ ግን ከም ዘለዎ ክንገድፈይና ምክንያቱ ነዚያ ክንጥቀመላ ኢና ነዚያ ክንጥቀመላ ነዚያ ኣምፑል ክንጥቀመላ ስለዝኾና እዚያ ክንገድፋይና ኣብዚያ ጥራይ ካልኣይቲ ኣምፑል ክንውስኽ ኢና እዚአን እቲ ገመድ ገዲፍና እዚያ ጥራይ ክንኣልያ ኢና ማለት እዩ
እሺ እዚያ ቀይር ያለው እዚያን ታን ጋብሪና እዛ አምፑል ክን ብላይና ማለት እዩ ማር تقبل نقبر لا خلال بلتن خلال لا نريا ايش خلال لا جرما زيا ناقنا مالتي زيا تبو ناقنا አቂና እንቆርጻ እዚያ ድማ ነው እንኩላ እዚያ ድማ በዚያን መትሓዚ ገርና ነተዛ ማለት እዩ ዘጉረሮ እሺ ማርቴል ገርና ነሃርማ ማለት እሺ እዚያ ወዲና ያለና ማለት እዩ እዚያ ወዲና ያለና እጅንማ እንታን ገብሪና እዚያን ገመድ ክንሰበና ማለት እዩ እዚያን ገመድ በጣም ክትርዳአና እዚያ ቀያሕ ተቀቢልና ካብዚያ ስጋ ኣብዚያ ክነሕልፋይና ማለት እዩ እቲያ ሓንቲ ወገን ዘላ ነዚኣ ተብር እቲ ሓንቲ ወገን ዘላ ኮላይ ነዚኣ ተብር ማለት እዩ
እሺ እታ ቀያሕ ጥራይ ኣምፅያ ኣለኹ እታ ቀያሕ ኣምፅያ ኣለኹ ሕጂ እንታይ ከተርፈና እዛ ኣምፑል ከመይ ጌርና ንብላ ማለት እዩ መጀመርታ ግን እዚኣ ኮኔክት ክንገብራ ፃዕዳ ላትና ካብታ ዝሓለፈት ማለት እዩ ሕጂ ሎማዓንቲ እንታይ ጥራይ ናውሲኸና ኣላ እዛ ቀያሕ ጥራይ ማለት እዩ እዚኣ ሓንቲ ወገን ንሓንቲ ነታ ለ ክተብርሃልና እዚ ሓንቲ ወገን ኮላይ ንህ ክተብርሃልና ማለት እዩ እሺ ከም ዝሓለፈ እዚኣ ሓመዳዊ ኣብዛ ፀላም እሺ እዛ ፃዕዳ ድማ ኣብዛ ሓንቲ ብጫ ብየማን ዘላ ብፀጋም ዘላ ንገብራ ረታ እዚኣ ሓንቲ ድማ ሕሊፍና ናብ የማን ንገብራ ማለት እዩ እሺ ኣብዛ ሳጡን ድማ ካብተን ዝሓለፈ ወሲኸላ ኣለኹ ምክንያቱ ሓንቲ ንብረት ሊኸ እታ ንብረት ስለዘይመፀትኒ ብካልእ ተጠቂመ ክትርዳእና እታ ክትርዳእና ዘለዋ ግን እዛ ቀያሕ ትኺለ ሓሊፋ ናብዛ ሓንቲ ተብርሃላ ማለት እዩ እዚ ድማ እዚ ግራውንድ ወይ ድማ መሬት ብሓንሳብ ንገብረን ኩሉ ግዜ ብመሬት ኢና ንጅምር እሺ እዛ መሬት ተዋብዚያ ዋጉ እሺ እዛ ሰማያዊ ድማ ኔጌቲቭ ምስተ ኔጌቲቭ ንገብራ ነብዛ ኔጌቲቭ ንእትዋ እሺ እዛ ሳጹን ወዲያላ ማለት እዩ ወዲያላ እዛ ሳጹን ጀናበ እዚ ጻዕዳ ናበዩ እዚ ጻዕዳ ብሚኒት ገይርዮ ዘለኹ ሚኒት ናብ ታብሎ ይኸይድ ካብኡኻ ናብዚ ይኸይድ ማለት እዩ ሎምዓት ስለ ዘይተገደሰና ምክንያቱ እታ ንብረት ልይኸ ካልእ ታሾሓ ካልእ ስለ ዝመፀትኒ በዚኣ ክንጥቀም ኢና ግና እዛ ቀያሕ እታ ሓሳብ በዛ ቀያሕ ክትርዳእና ኣለዋ ማለት እዩ እሺ ናብዛ ኣምፑል ክንከይድ ኢና ኣብዚ ኣምፑል እንታይ ኣላትና ሎማዓንቲ ከምዚ ዝበልኩውን ኤል ኣለና ኤን ኣለና እቲ ኤን ኣለና ከምኡ ድማ ግራውንድ ማለት እዩ መጀመርታ ሎማዓንቲ እዚ መጀመርታ ኣኻ ታሽሙ ትገብሮ ማለት እዩ ኮኔክት ትገብሮ ኣብዚ ድሓር ትእትዎ መጀመርታ ግን ኮኔክት ኣይነይቲ ክትኮን ዘለዋ እዚኣ ከዓ እዚኣ ብታሕቲ ዘላ ምስ ዝኮላይ ኮኔክት ክትኮን ክትክእል ኣለዋ ምክንያቱ ሳውን ኣለዋ እንድሕራሪ ኢና ሲምቦል ኣላትና እዚኣ ዘ ሲምቦል ናይ ምንታይ ናይ ግራውንድ ማለት እዩ ግራውንድ ክትኮን ኣለዋ ምስማር ኣለዋ ናታ ንገብረላ እዚኣ ንገብረላ እዚኣ ጌርና ድማ እዚኣ ንእትዋ ማለት እዩ እሺ እዚኣ ሰጥ ኢላላ እዚኣ ሰጥ ምስ በለት ድማ እዚአን ዓቕን ጌርና ንእሽተይ ንቆርፀን
شيء نقولن دنيد نجارن أتي جبرنا عليه تونو بيست زي بينسا تلينا يشتري بينسا كل جيزة بزي أنا جمري لنا كلايت دما زي نيجاتيف كمو دما تملاسيت ساسيتي ماشي زين نبلل مالتي العيلة እሺ እዚያ ወደ ያለ እሺ ከምዚያ ዘለና ወዲና ለና ማለት ነው እዚያ መጀመርታ ጌርናያ ካው እዚያ ሳቱን ለሃርማ እዚያ አምፑል ማለት ነው እሺ እጆቆላን ከን አጽወኒና እሺ እዚያ አጽና ያለና እዚያ አጽና ያለና እዚያ እንከን ገርፈና ማን ያጥፍርዳና አይናይት ተወቃለና
እዚኣ ሳጹን ዓፅዋ እሺ ተኸታተልቲ እዚአን ወዲና ኣለና ኩለን ዓፂና እየን እዚኣ ሓንቲ ክንገድፋ ኢና ምክንያቱ እዚኣ ፀጋም ዘላ መጠን ክትርዳእና እዛ መገዲ ሓደ ማለት ንክልተ ኣምፑል ከመይ ጌርካ ኣብ ሓንቲ ቦንታ ከምካ ተብርህን እያ ማለት እዩ እዚኣ ክትርዳእና ተኮይንዳሪ ኮይና እዛ ፀጋም ዘላ ነዛ ፀጋም ዘላ ተብራ እዚኣ የማን ዘላ ኮላይ ንለ ተብራ ማለት እዩ ህለን ማለት እዩ ፀጋም ለኮላይ የማን ኣብ ሓንቲ ቦታ ኮይነን ንክልተ ኣምፑል እሺ እዛ ብሬከር ከናልዕላ ኢና ኣልዕልና ኣለና እዚኣ በሪሃ ኣላ ምክንያቱ ብሚኒት ከገርያ ሚኒት ስለ ዝኾነት ኣብ ሓንቲ ደቂቃ ክጠፍእ እዚ ሓንቲ ግን ንክትርዳእና ጥራይ እቲ ሓሳብ ንክርዳእና ጥራይ እምበር እቲ ኮኔክት ኣብዚ ቧት ዘሎ ሓደ ኣይኮነን እዚኣ ትኺላ ሓሊፋ ዘላ ግን ትኺላ ከም ዝሓለፈት ጌርና ንሓሳባ ነትያ ኮላይ እሺ እዚኣ ነብራይና ተወሊዓ ኣላ ማለት እዩ ንእሽተይ ብርፅዕት እያ እንታሕቲ ገፃ ንገብራ እሺ እሺ ከምዚ እዚኣ ዘለና ተወሊዓ ኣላ ማለት እዩ ኣብዚ ቅድም ደጓሕናያ ናመንደቕ ንገብራ እቲ ሓንቲ ደቂቕ ገይራ ጠፊኣ ኣላ ማለት እዩ ሓንቲ ደቂቕ ገይራ ጠፊኣ ኣላ እዚኣ ንፋ እንተወሊዕናያ ድማ እንተጠዊእክናዮ እቲ ውጥን ሓደ ድማ ክትበሪሃ በሪሃ ድማ ንሓደ ደቂቕ ክትፀኒሓ ማለት እዩ ሓደ ደቂቕ ክንፅበያ ኢና እሺ ክሳብ ሓደ ደቂቕ ተኣክል ፕሊዝ ሰብስክራይብ ግበሩ ላይክ ግበሩ ናብ ኩሉ ሰብ ክበፅሕ ኮላይ እዚ ቻነል ምዕባይ ኢደ ኢድካ በሉ ማለት እዩ እሺ እቶም ትመሃሩ ድማ ካብ መጀመርታ እቲ ትምህርቲ ንስዓቦ ካብታ ቀዳመይቲ እንታይ ሓደ እንተረጊፅካያሲ ክልተ ይንፈልጣ ንኻ ንሰለስተ እንድሕሪ ኣጥፊኻ ኮላይ ሰለስተሲ ኣርባዕተስ ክትፈልጣ ይትኽእል ንኻ ዝብል ታሽሙሎ ሕጂ ኮላይ ክንመሃር እንድሕሪ ኮይና ካብቲ መጀመርታ ንጀምሮ እቲ ሲምቦል ኮላይ ክንፈልጦ እቲ ሲምቦል እዚኣ ከመያ ዜሮ ላታ ናብ ዝተወርድ ድሓርካ ናብ ዝተወርድ ማለት እዩ እሺ እዚኣ ጠፊኣ ኣላ ማለት እዩ ጠፊኣ ኣላ እንተወሊዕናያ ድማ ደቂቕ ክትፀኒሓ እዚ ሓንቲ ንውላዓ ነጥፋ ንኽእል እሺ ክቡራት ተኸታተልቲ ናይ ሎማዓንቲ ትምህርትና እዚኣ ነይራ ተማሂርኩም ክትኮኑ ተስፋ ይገብር ሕቶ እንድሕር ሃሊኩም ድማ ኣብ ኮመንት ፃሓፉ ኣብ ዝመፅእ የራኽበና ሰላም